ኣርእስተ ዜና። ኣብ ክልል ኣምሓራ ዝርከብን ኣካል ፕሮጀክት ማዕድን ሃገር ዝኾነን ፕሮጀክት ጎርጎራ ተመሪቑ። ኣብ ድሬዳዋን ክልላትን ምዕራፍ ኣጀንዳ ምፍላይ ምኽክር ንምጅማር ምድላዋት ከም ዝተወገነ ኮሚሽን ሃገራዊ ምኽክር ገሊጹ ኣሎ። ካብ ወጻኢ፣ ነበር ፕሬዝደንት ኣሜሪካ ዶናልድ ትራምፕ ጎስጓስ ምረጹኒ ኣብ ፔንሲልቬንያ ኣብ ዘካየድሉ እዋን ፈተነ ቅትለት ተፈጺምዎም። እዚ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ሓቢረኩም ክጸንሕ። ኣቐዲመ ግን ኣብዚ ሰዓትና ብምእታውና ወይ ድማ ሰዓት ብምሕላፍና ይቕሬታ ክሓትት ይፈቱ። ብሓጸርቲ ዜናታት ዜናታትና ክንጅምር ኢና። ሰናይ ምክትታል ንክኾነልኩም ትምኒትና እዩ። ኣብ ክልል ኣምሓራ ዝርከብን ኣካል ፕሮጀክት ማዕድን ሃገር ዝኾነን ፕሮጀክት ጎርጎራ ተመሪቑ። ኣብቲ ስነ ስርዓት ምረቓ ቀዳማይ ሚኒስትር ኣብይ ኣሕመድ፣ ምክትል ቀዳማይ ሚኒስትር ተመስገን ጥሩነህ፣ ርእሰ ምምሕዳር ክልል ኣምሓራ ኣረጋ ከበደ፣ ላዕለዎት ሓለፍቲ ስራሕ መንግስቲ ፌደራልን ክልልን ዝተፈላለዩ ክፋላት ማሕበረሰብ እቲ ከባቢን ተረኺቦም። ኣብ ክልላትን ድሬዳዋን ምዕራፍ ምኽክር ኣጀንዳ ምፍላይ ተዛዚሙ። ኣብ ድሬዳዋን ክልላትን ምዕራፍ ኣጀንዳ ምፍላይ ምኽክር ንምጅማር ምድላዋት ከም ዝተወገነ ኮሚሽን ሃገራዊ ምኽክር ገሊጹ ኣሎ። ኣብ ኢትዮጵያ እናተንከባለሉ ዝመጹ ሃገራዊ ጸገማት ብዘላቕነት ንምፍታሕ ኮሚሽን ሃገራዊ ምኽክር ኢትዮጵያ ብኣዋጅ ተጣይሹ ስራሕ ምጅማሩ ዝዝከር እዩ። ኣብቲ ከይዲ እውን ምዕራፍ ምንጻር ኣጀንዳ ምኽክር ዝተጀመረ ኮይኑ፣ ኣብ ኣዲስ ኣበባ እውን እቲ ምፍላይ ኣጀንዳ ብዕዉት ኩነታት ምዝዛሙ ዝዝከር እዩ። ኣብ ቀጻሊ እውን ኣብ ድሬዳዋን ዝተፈላለዩ ክልላትን ምዕራፍ ምኽክር ምፍላይ ኣጀንዳ ኮሚሽን ሃገራዊ ምኽክር ምድላዋት ምዝዛሙ ኮሚሽነር ኮሚሽን ሃገራዊ ምኽክር ሙሉጌታ ኣጎ ገሊጾም። ኣብ ምንጻር ኣጀንዳ ዝተኣከቡ ዜጋታት ንሃገር ይረብሕ እዩ ዝበልዎ መፍትሒ ሓሳብ ብናጽነት ብምቕራቦም ኣብቲ ከይዲ ግልጽነት ምፍጣሩ ጠቒሶም። ኣብ ዝቕጽል ሰሙን ጀሚሩ ኣብ ድሬዳዋን ዝተፈላለዩ ክልላትን መጽናዕቲ ምትእኽኻብ ኣጀንዳ ብምስላጥ ቀጻሊ ምዕራፍ ምኽክር ንምስላጥ ምድላዋቱ ተወጊኑ ኢሎም። ብምዃኑ ድማ ኣብ ኩሎም ከባብታት ብምኽክር ናይ ሓባር ሃገራዊ መፍትሒ ንምድላይ ንዳሎ ክብሉ ጻውዒት ምቕራቦም ግልጋሎት ዜና ኢትዮጵያ ጸብጺቡ ኣሎ። ኣብ ከይዲ እቲ ምኽክር ዛጊድ እቲ ሕብረተሰብ ንዘርኣዮ ድጋፍን እወታዊ ኣመለኻኽታን እቶም ኮሚሽነር ኣመስጊኖም። ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ መሃማት ኣብ መገዲ ኣየር ኢትዮጵያ ዑደት ኣሳሊጦም። እቶም ኣቦ መንበር ኣብ መገዲ ኣየር ኢትዮጵያ ዑደት ድሕሪ ምስላጦም ምስ ዋና ፈጻሚ ስራሕ እቲ መገዲ ኣየርን ላዕለዎት ኣመራርሓ እቲ ትካልን ዘትዮም። መገዲ ኣየር ኢትዮጵያ ምስ ምስረታን ዓወትን ውድብ ሓድነት ኣፍሪቃ ዓሚዩቕ ዝምድና ከም ዘለዎም እውን ተሓቢሩ ኣሎ። እቲ መገዲ ኣየር ሎሚ እውን ኣፍሪቃውያን ነንሓድሕዶምን ምስ ዝተረፈ ዓለም ኣብ ምትእስሳር ልዑል እጃም እናተጻወተ ከም ዝርከብ ካብ መገዲ ኣየር ኢትዮጵያ ዝተረኽበ ሓበሬታ ኣረዲኡ ኣሎ። ኣብ ልዕሊ ደቂ ኣንስትዮ ዝበጽሑ መጉዳእትታትን መጥቃዕትታትን ልማዳዊ ተግባራትን ንምውጋድ ጠመተ ብምሃብ ከም ዝስራሕ ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬ ገሊጸን። እተን ሚኒስትር ነዚ ዝበላ ትሕቲ ዕድመ መርዓን ግርዛት ደቂ ኣንስትዮን ንምውጋድ ዝተጣየሸ ጥምረት ብምውካል ኣብ ዋና ቤት ዕዮ ውድብ ሕቡራት መንግስታት ኣብ ዝተሰናደአ መርሃ ግብሪ ሽልማት ኣፍልጦ እዩ። መንግስቲ ኢትዮጵያ ኣብ ልዕሊ ደቂ ኣንስትዮ ዝበጽሑ መጥቃዕትታትን ጎዳእቲ ልማዳዊ ተግባራትን ንምእላይ ዝወሰዶም ስጉምትታት ሕጊ፣ ፖሊስን ፕሮግራምን ኣብሪሀን። እቲ ዓለም ለኸ ኣፍልጦን ሽልማትን መንግስቲ ንማዕርነት ስርዓተ ጾታን ምብቃዕ ደቂ ኣንስትዮን ንዘለዎ ቆራጽነት ብዝበለጸ ንምጥንኻር ዘውዕሎ ከም ዝኾነ እተን ሚኒስትር ገሊጸን። ኣብ በጀት ዓመት 2016 ዓመተ ምህረት ካብ ወፃኢ ዓድታት ልዕሊ 6 ቢልዮን ዶላር ኣሜሪካ ኣታዊ ካብ ዲያስፖራ ከም ዝተረኽበ ግልጋሎት ዲያስፖራ ኢትዮጵያ ኣፍሊጡ ኣሎ። ምክትል ዋና ዳይሬክተር እቲ ትካል ኣይተ በላይነህ ኣጥላው ኣብ ዝሓለፉ ሓሙሽተ ዓማውቲ ካብ ወፃኢ ዓዲ ዝለኣኽ ሰልዲ ወይም ሬሚታንስ ከም ዝወሰኸ ተዛሪቦም። ብመሰረት እዚ ኣብ 2016 ዓመተ ምህረት ብሬሚታንስ ልዕሊ 6 ቢልዮን ዶላር ከም ዝተረኸበ ገሊፆም። ወሲኾም እውን 273 ኣባላት ዲያስፖራ ኣብ ዝተፈላለዩ ዓውድታት ኢንቨስትመንት ንክሳተፉ ዘኽእል ጭቡጥ ስራሕቲ ከም ዝተሰርሐ ተዛሪቦም ክብል ግልጋሎት ዜና ኢትዮጵያ ጸብጺቡ ኣሎ። ኣብ ክልል ትግራይ ንግልጋሎት ልምዓታዊ ፕሮግራም ሴፍቲኔትን ውሕስና ምግቢ ዝውዕላ ሚኒስትሪ ሕርሻ ፌደራል ብደገፍ ዝለኣኸን 32 መካይን ን32 ወረዳታት ተዓዲለን። ኣብቲ ስነ ስርዓት ርኽክብ ዝተረኸቡ ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ ዝተወደበን ህርኩት ሓረስታይ ትግራይ ዘለውዎ ጸገማት ንምፍታሕ ብትኹረት ምስራሕ ከም ዝግባእ ሓቢሮም። እኹል ናውቲ ኣብ ዘይተማልአሉ ኩነታት ኮይንኩም ትሰርሑ ከም ዘለኹም ርዳእ እየ ዝበሉ ኣይተ ጌታቸው፣ እተን ተዋሂበን ዘለዋ ተሽከርከርቲ ንስራሕን ስራሕ ጥራሕ ክውዕላ ከም ዝግባእ ኣገንዚቦም። ዘለዉ ሕፅረት ብቕልጡፍ ብምፍታሕ ገዚፍ ዕማም ንምውጋን ርግፀኛታት ኮይና ክንሰርሕ ይግባእ ድማ ኢሎም። ሓላፊ ቢሮ ሕርሻን ሃብቲ ተፈጥሮን እቲ ግዝያዊ ምምሕዳር ዶክተር እያሱ ኣብርሃ ብግደኦም፣ እቲ ሓገዝ ኣብ ምዕዋት ፕሮግራም ልምዓታዊ ሴፍቲኔትን ውሕስና ምግብን ልዑል ግደ ከም ዝህልዎም ገሊፆም። እቲ ሓገዝ ካብ 56 ተጠቀምቲ ፕሮግራም ልምዓታዊ ሴፍቲኔትን ውሕስና ምግብን ተረባሕቲ ወረዳታት ነተን 32 ወረዳታት ጥራሕ ከም ዝበፅሕ ብምግላፅ፣ እተን ዝተረፋ ወረዳታት ኣብ ቀረባ እዋን ተሽከርከርቲ ክረኽባ ምዃነን ሓቢሮም። እተን 32 ተሽከርከርቲ ከቢድ ፀገም ዘለወን ወረዳታት ቀዳምነት ክረኽባ ከም ዝተገብረ ቢሮ ሕርሻ እቲ ክልል ሓቢሩ ኣሎ። ቀዳማይ ዙር ተፈተንቲ ሃገራዊ ፈተና 12 ክፍሊ ፈልሲ ተኺሎም። ኣብ ዝተፈላለያ ዩኒቨርሲቲታት ክወሃብ ኣብ ዝቐነየ ቀዳማይ ዙር ሃገራዊ ፈተና 12 ክፍሊ ዝተፈተኑ ተምሃሮ ፈልሲ ብምትካል ሓምለዋይ ኣሰር ኣንቢሮም። ካብ 3 ክሳብ 5 ሓምለ 2016 ዓመተ ምህረት ዝተዋሃበ ፈተና ማሕበራዊ ሳይንስ ተዛዚሙ። ነቲ ፈተና ዝወሰዱ ተምሃሮ ኣብ ናይ መወዳእታ ዕለት ፈልሲ ብምትካል ኣሰሮም ከም ዘንበሩ ካብ ግልጋሎት ምዘናን ፈተናን ትምህርቲ ዝረኸብናዮ ሓበሬታ ኣረዲኡ ኣሎ። ብተዛማዲ ዜና፣ ዩኒቨርሲቲታት ካልኣይ ዙር ተፈተንቲ ሃገራዊ ፈተና 12 ክፍሊ ተፈጥሮ ሳይንስ ምቕባል ጀሚረን። ኣብ ዩኒቨርሲቲ ወላይታ ሶዶ ብክልተ ዙር ዝወሃብ ፈተና 12 ክፍሊ ንክወስዱ 26,973 ተፈተንቲ ብሚኒስቴር ትምህርቲ ከም ዝተመደቡ ተገሊጹ ኣሎ። ኣብ ዩኒቨርሲቲ መቱ ዝፍተኑ ተምሃሮ እውን ሎሚ ናብቲ ዩኒቨርሲቲ ይኣትዉ ከም ዘለዉ ካብተን ዩኒቨርሲቲታት ዝረኸብናዮ ሓበሬታ ኣረዲኡ ኣሎ። ካብ ቴሌቪዥን ኢትዮጵያ ብቀጥታ ፈነዋ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ንጎረባብቲ ሃገራት ቀዳምነት ዝህብ ዲፕሎማሲ እናተኸተለት ትርከብ ኢትዮጵያ፣ ኣብ ጎንፂ ዘለዉ ሓይልታት ናብ ሰላም ንክመፁ እናሰርሐት ምዃና ዝፍለጥ እዩ። ዲፕሎማሰኛታት ብሄራዊ ረብሓ ሃገር ንምሕላው ብስምዒት ፍቕሪ ሃገር ክሰርሑ ይግባእ እውን ተባሂሉ ኣሎ። ሚኒስትር ጉዳያት ወፃኢ ኣብ ዝተፈላለያ ሃገራት ኤምባሲታትን ቆንስላታትን ኢትዮጵያ ንዝውክሉ ሓደሽቲ ተሾምቲ ኣምባሳደራት ስልጠና ምሃብ ጀሚሩ። ኣብርሃም ፍስሃ ዝርዝር ሒዙ ኣሎ። ጎንፂ ኣብ ዘይፍለየሉ ዞባ ቀርኒ ኣፍሪካ ትርከብ ኢትዮጵያ፣ ዝፍጠሩ ጎንፅታት ብዲፕሎማሲያዊ መገዲ ክፍትሑ ኣብ ምግባር ርኡይ ግደ እናተፃወተት ከም እትርከብ ብዙሓት ይምስክሩ። ናይዚ መርኣያ ድማ ኣብዚ ቅነ ቀዳማይ ሚኒስትር ኣብይ ኣሕመድ ናብ ሱዳን ዝገበርዎ መገሻ ተጠቃሲ እዩ። ንጎረባብቲ ሃገራት ዝቐደመ ዲፕሎማሲ እናተኸተለት እትርከብ ኢትዮጵያ፣ ተዋጋእቲ ሓይልታት ናብ ሰላም ንክመፁ ዝሓዘቶ ትልሚ ዝዕወት እንተኾይኑ ድማ፣ ኣብቲ ዞባ ሓዱሽ ታሪኽ ክትጽሕፍ እያ ዝብል ትጽቢት ኣሎ። ቀዳማይ ሚኒስትር ኣብይ ኣሕመድ 27 ሰነ 2016 ዓመተ ምህረት ካብ ባይቶ ወከልቲ ህዝቢ ንዝተልዓሉሎም ሕቶታት መብርሂ ኣብ ዝሃብሉ እዋን፣ ጸገም ሱዳን ጸገም ኩላትና ብምዃኑ ኣብ ጎኒ ህዝቢ ሱዳን ጠጠው ክንብል ኢና ክብሉ ምዝራቦም ይዝከር። ጉርብትና በመልካም ጊዜ ብቻ አይደለም። ጉርብትና ኣብ ሰናይ እዋን ጥራሕ ኣይኮነን። ኣብ እዋን ጸገምና ዝሓገዘና ሓው ህዝቢ ሱዳን እንትጽገም ብዘለና ዓቕሚ ክንሕግዞ ይግባእ። ካብ ክልቲኦም ተዋጋእቲ ሓይልታት 100 ሚእታዊ ዘይሻራዊ መትከል ሒዝና ክልቲኦም ናብ ሰላም ንኽመጹ እናሰራሕና ጸኒሕና ኢና። ሕዚ እውን ክንሰርሕ ኢና። እቶም ቀዳማይ ሚኒስትር ነዚ ድሕሪ ምዝራቦም ኣብ ሰሙኖም ብጎንፂ እናተፈተነት ናብ እትርከብ ሱዳን ብምኻድ ዑደት ኣሳሊጦም እዮም። ቀንዲ ዕላማ ዑደቶም ድማ 15 ኣዋርሕ ዝጸንሐ ጎንፂ ሱዳን ኣማራጺ ዘላቒ ሰላም ንምድላይ ከም ዝኾነ ሚኒስትር ጉዳያት ወጻኢ ፌደርኢ ኣምባሳደር ታዬ አጽቀሥላሴ ተዛሪቦም። የሰላም በርን ለማሳየት የሚችል ወዳጅና መንግስት ያለ መሆኑን በሪ ሰላም ከርኢ ዝኽእል ፈታዊ መንግስቲ ከም ዘሎ ንምርኣይ፣ ከምኡ ድማ በዚ ኣጋጣሚ መንገዲ ሰላም ንምምልኻት ዕምቆት ዘለዎ ዘተ ንምግባር እዩ ቀንዲ ዕላማ እቲ መገሻ። ብኻልእ ገጽ ድማ እዚ ጎንጺ ዘይሩ ዘይሩ ንሱዳንን ህዝቢ ሱዳንን ጥራሕ ዘይኮነስ ነቲ ከባቢ እውን ዝጎድእ ብምዃኑ ክናዋሕ ኣይግባእን። ብዝተናውሐ ቁጽሪ ህዝቢ እዩ ዝንገላታዕ፣ ዝጽገምን ህይወት ዝኸፍልን። ስለዚ እዚ ጠጠው ክብል ይግባእ። ነዚ ተዋጋእቲ ኣካላት ክግንዘቡ ይግባእ። ሰላማዊት ኣብ ዝኾነት ሱዳን እዩ መንግስትን ስርዓትን ክምስረት ዝግባእ። ስለዚ እዚ ክግንዘቡ መልእኽቲ ንምምሕልላፍ እዩ። ኢትዮጵያ ኣብ ታሪኻ ጠንካራ ዲፕሎማት ከም ዘለዋ ኣብ ዝተፈላለዩ ዓውድታት ኣርእያ እያ። እዚ ንምሕላው ንባዕልኻ ብፍልጠት ምህናጽ ከም ዝግባእ ድማ ሚኒስትር ጉዳያት ወጻኢ ኣብ ዘዳለዎ ስልጠና ኣምባሳደራት ተመላኺቱ ኣሎ። ኣብቲ ስልጠና ተሳታፋይ ዝኾኑ ኣምባሳደር ብሩኽ መኮነን ንዝሓለፉ 20 ዓመታት ኣብ ሚኒስትር ጉዳያት ወጻኢ ብዝተፈላለዩ ሓላፍነታት ንሃገሮም ኣገልጊሎም እዮም። ኣምባሳደር ብሩክ ኣብ ወርሒ ጉንበት ብፕሬዚዳንት ሳህለወርቅ ዘውዴ ሽመት ኣምባሳደርነት ካብ መንጎ ዝተዋህቦም ሓደ እውን እዮም። እቶም ኣምባሳደር ኣብ ዝተመደብሉ ኣብ ብሪጣንያ ኣብ ዝነበሮም ሓላፍነት ጥቕሚ ሃገር ዝሕልው ስራሕቲ ከም ዝወገኑ ይገልጹ። የኢትዮጵያና የታላቋ ብሪታንያ ግንኙነት እጅግ የረጅም ጊዜ ርክብ ኢትዮጵያን ዓባይ ብሪጣንያን ብጣዕሚ ነዊሕ እዋን ዘቑጸረን ጠንካራን እዩ። እዚ ጠንካራ ርክብ ናይ ምቕጻል ዓብዪ ሓላፍነት ከም ዝተዋሃበኒን በዚ ኣጋጣሚ ብዝለዓለ መንፈስ ሓላፍነት ንምግልጋል ድሉው ምዃነይ ክገልጽ ይፈቱ። ንከባቢ 17 ዓመታት ኣብ ሚኒስትሪ ጉዳያት ወጻኢ ዝሰርሑ ኣምባሳደር ተሾመ ሹንዴ ብወገኖም ኣብ ዝተመደብሉ ሶማሊላንድ ኢትዮጵያ ኣብ ጉዳያት ወጻኢ ዓብዪ ቦታ እትህቦ ርክብ ጎረባብቲ ሃገራት ንምጥንኻር ከም ዝሰርሑ ተዛሪቦም። ከሶማሌላንድ ጋራ ያለን ብቻ ሳይሆን አጠቃላይ ምስ ሶማሊላንድ ዘለና ርክብ ጥራሕ ዘይኮነስ ብሓፈሻ ምስ ጎረባብቲ ሃገራት ዘለና ምትእስሳር ቁጽሪ ሓደ ትኹረትና እዩ ኣብ ጉዳይ ርክብ ወጻኢ። ስለዚ ኣብ ጎረቤት ሃገር ምምዳብን ከምኡ እውን ኣብዚ እዋን ሃገርና በሪ ባሕሪ ንምርካብ ትኹረት ሂባ ኣብ ትሰርሐሉ እዋን ከምዚ ዓይነት ዓብዪ ልእኽቶ ስለ ዝተዋሃበኒ ኣዝየ ሕጉስ እየ። እቶም ሓደሽቲ ተሾምቲ ኣምባሳደራት ኣብ ቤት ዕዮ ሚኒስትሪ ጉዳያት ወጻኢ ዝሰርሑ ዝነበሩ እንትኸውን፣ እዚ ድማ ጥቕሚ ሃገር ኣብ ምኽባር ዝሕግዝ ምዃኑ ሚኒስትር ዴኤታ ጉዳያት ወጻኢ ኣምባሳደር ብርቱካን ኣያኖ ገሊጸን። ሲኒየር ዲፕሎማትስ የምንለው አገልግሎት ላይም ያሉ ሲኒየር ዲፕሎማት እንብሎም ኣብ ስራሕ ዘለዉ ዝተሓወስዎ እዩ። መብዛሕትኦም ቁጽሪ ግን ኣብ ማእኸል ዘለዉ ዲፕሎማት ብኣገልግሎቶም መንእሰይ ሓይሊ ዘበረታትዕን ዘመን ኣገልግሎቶም ኣምባሳደር ኮይኖም ምግልጋሎም ጥቕሚ ዘለዎ ኮይኑ ብዋንነት ኩሎም ብሚኒስተር ጉዳያት ወጻኢ ዝተሾሙ እዮም። ሚኒስትር ጉዳያት ወጻኢ እቲ ስልጠና ካብ 4 ክሳብ 20 ሓምለ 2016 ዓመተ ምህረት ከም ዝወሃብ ዘፍለጠ እንትኸውን፣ እቶም ኣምባሳደራት ንጥቕሚ ሃገር ቀዳምነት ብምሃብ ክብሪ መገልገላይነት ከርእዩ ከም ዝግባእ ሚኒስትር ጉዳያት ወጻኢ ኣምባሳደር ታዬ አጽቀሥላሴ ተዛሪቦም። ሀገርን መውደድ ከሁሉም በላይ ሃገርካ ምፍታው ልዕሊ ኩሉ ኣበርክቶ እዩ ንሓደ ኣምባሳደር ወይ ዲፕሎማት። ስለዚ ፍቕሪ ሃገር እንትህልወና መሰረታዊ ረብሓታት ህዝብን ሃገርን ብፍላይ ምስ ህልውና ዝተተሓሓዙ ጉዳያት ንምሕላው ተጊህኻ ምስራሕ የድሊ። እቶም ኣምባሳደራት ኢትዮጵያ ካብ እተራምዶ ፖሊሲ ርክብ ወጻኢ ብምብጋስ ተጠቃምነት ሃገር ንምርግጋጽ ክሰርሑ ከም ዝግባእ ተመላኺቱ። ኣብ ክልል ኣምሓራ ዝርከብን ኣካል ፕሮጀክት መኣዲ ንሃገር ዝኾነን ፕሮጀክት ጎርጎራ ተመሪቑ። ኣብ ስነ ስርዓት እቲ ምረቓ ቀዳማይ ሚኒስትር ኣብይ ኣሕመድ፣ ምክትል ቀዳማይ ሚኒስትር ተመስገን ጥሩነህ፣ ርእሰ ምምሕዳር ክልል ኣምሓራ ኣረጋ ከበደ፣ ላዕለዎት ሓለፍቲ ስራሕ መንግስቲ ፌደራልን ክልልን ዝተፈላለዩ ክፋላት ማሕበረሰብ እቲ ከባቢን ተረኺቦም። ደሃብ ያሲን ተወሳኺ ሒዛ ኣላ። ታሪኽ ጸገብ ጎርጎራ ብመኣዲ ፕሮጀክት ንሃገር ለሚዑ ንዓይንን ቀልብን ናብ ዝስሕብ ተፈጥራዊ ጽባቐ ተቐይሩ ኣሎ። ቀዳማይ ሚኒስትር ኣብይ ኣሕመድ እውን ኣብ ዝተረኸብሉ ንምረቓ በቒዑ ኣሎ። ፕሮጀክት ጎርጎራ ከም ሃላላ ኬላን ፕሮጀክት ወንጭን ውጽኢት መኣዲ ንሃገር ዝለምዐ እዩ። ቀዳማይ ሚኒስትር ዶክተር ኣብይ ኣሕመድ እውን እዚ ፕሮጀክት ሃገር ብተግባር እምበር ብወረ ሃገር ከም ዘይትህነጽ ዘርኣየ ፕሮጀክት እዩ ክብሉ ገሊጾም። ጎርጎራ ያስተማረን ነገር ሀገር በእጆች እንጂ በምላሶች እንደማትሰራ ነው። ጎርጎራ ዘምህረና ሃገር ብጻዕሪ እምበር ብዘረባ ከም ዘይትህነጽ እዩ። ሃገር ንምህናጽ ጥንኩር ኣእዳው እምበር ኣብ ዩትዩብ ኣትዮም ዝዛረቡ መልሓሳት ሃገር ከም ዘይሃንጹ ጎርጎራ መምሃሪ እዩ። ሃገር ኣብ ዝሃንጹ ኣእዳው ሃገር ምጽናሕ ይከኣል እዩ። ሃገር ንወለዶ ንምስግጋር ዝሰርሓ ኣእዳው ታይ ከም ዝፈጥራ ካብ ጎርጎራ ምርኣይ ንኽእል ኢና። ሃገር ኣብ ኲናትን ጸገምን ዋላ እንዳሃለወት ተጊህካ ምስራሕ እንተዘይከኣል እዛ ዕለት ምርኣይ ኣይምተኻኣለን ዝበሉ እቶም ቀዳማይ ሚኒስተር፣ ጎርጎራ ትልምና ዘጉልሀ እዩ ኢሎም። ጎርጎራ ፊደል ሆኖ ታሪክን ጽፏል። ማንም ሊሰርዘው፣ ማንም ሊደልዘው በማይችል መንገድ። ጎርጎራ ፊደል ኮይኑ ታሪኽ ጽሒፉ እዩ። ማንም ብዘይስርዞ መንገዲ ታሪኽ ዝጸሓፈ ፕሮጀክት እዩ። ጎርጎራ ሕልምና ምዝራብ ክኢሉ እዩ። ጎርጎራ ስእሊ እዩ። ሓሳብና ንዘይተረድኡ ብጋህዲ ዘርአየ እዩ። ልብና ምስ ስራሕና ኣራኺቡ ዘርአየ ፕሮጀክት ብምዃኑ ኩልኹም ዝጸዓርኩም ወገናት እንኳዕ ደስ በለኩም ክብል ይፈቱ። ቀዳማይ ሚኒስትር ኣብይ ኣሕመድ ጎርጎራ ምዝዛሙ ድሕሪ ብዙሕ ጻዕሪ ዓወት ከም ዘሎ ዘመላኽት እዩ ኢሎም። ለትውልድ መሰረት ቢጥልም መጀመሪያ ላይ ይጎረብጣል። የእኛም ሁኔታ እንዲሁ ነው። ንወለዶ መሰረት ዘንበረ እዩ። ዋላ ፈለማ ዝኹርኩሕ እንተኾነ ናህና ኩነታት እውን ከምኡ እዩ። ንስራሕ እንትንብል ሎሚ ኣድካሚ ዘካትዕ ምዃኑ ንፈልጥ ኢና። ግና ተዘይደኺምና ዝማዕበለት ኢትዮጵያ ንወለዶ ምብርካት ኣይንኽእልን። ዘለናሉ ጉዕዞ ሓላፍነት ምውሳድ ምስራሕ ዝሓትት እዩ። እዚ ተተሓባቢርና ዝማዕበለት ኢትዮጵያ ምፍጣር ንኽእል ኢና። ኣብ ጸገም ኮንካ እውን ርሑቕ ምጥማትን ምስራሕን መርኣያ ፕሮጀክት እዩ ዝበሉ እቶም ቀዳማይ ሚኒስትር፣ ዘዐንቅፉ ሓሳባት ርሒቕና ብሓባር ንስራሕ ክብሉ ጸዊዖም። ህዳሴን ጨርሰናል። ግሪን ሌጋሲን አሳክተናል። ስንዴ አሳክተናል። ህንጸት ሕዳሰ፣ ሓምለዋይ ኣሰር፣ ስርናይ ሓጋይ፣ ከተማታት ምምዕባል ንዕውት ኣለና። ብቴክኖሎጂ ለውጢ ነምጽእ ኣለና። ንወለዶ መሰረት ንምንባር ክንተሓባበር። ዜና ዕዳጋ። እዋናዊ ከይዲ ፍርያት ፓርክ ኢንዱስትሪ ሃዋሳ ዘተባብዕ ከም ዝኾነ ዋና ፈጻሚ ስራሕ ኮርፖሬሽን ልምዓት ፓርክታት ኢንዱስትሪ ኢትዮጵያ ዶክተር ፍስሃ ይታገሱ ገሊጾም። እቶም ዋና ፈጻሚ ስራሕ ጄፒ ቴክስታይልን ሲልቨር ስፕሪንግን ዝተባህሉ ክልተ ዓለም ለኸ ኩባንያታት ከይዲ ፍርያቶም ተዓዚቦም። ድሕሪ እቲ ዑደት ምስ ሓለፍቲ እተን ኩባንያታት ከም ዝተዛተዩ እውን ተገሊጹ ኣሎ። ብተወሳኺ ገምጋም ኣፈጻጽማ ስራሕ 11 ኣዋርሕ እቲ ፓርክ ኢንዱስትሪን መርሃ ግብሪ ተኸላ ፈልስን ከም ዝተሳለጠ ካብቲ ኮርፖሬሽን ዝረኸብናዮ ሓበሬታ ኣረዲኡ ኣሎ። ካብ ወጻኢ፣ ነበር ፕሬዝደንት ኣሜሪካ ዶናልድ ትራምፕ ጎስጓስ ምረጹኒ ኣብ ፔንሲልቬንያ ኣብ ዘካየድሉ እዋን ፈተነ ቅትለት ተፈጺምዎም። ኣብ ቀጻሊ ዓመት ወርሒ ሕዳር ንዝካየድ ፕሬዝዳንታዊ መረጻ ኣሜሪካ ደገፍቶም ኣብ ዝተኣከብሉ ጎስጓስ መረጻ እናካየዱ ዝነበሩ ዶናልድ ትራምፕ ብዒላማ ተኹሲ ፈተነ ቅትለት ኣብ ከባቢ ጉንዲ እዝኖም ቀሊል ጉድኣት ኣጋጢምዎም ኣሎ። ፕሬዝደንት ጆ ባይደን ንጋዜጠኛታት ኣብ ዝሃብዎ መግለጺ ብሓይሊ ዝግበር መጥቃዕቲ ብጽኑዕ ኣውግዝ ኢሎም። ትራምፕ ኣብ ደሓን ኩነታት ጥዕና ከም ዘለዉ እውን ገሊጾም። በቲ ዝተገብረ ልውውጥ ተኹሲ ሓደ ሰብ ህይወቱ ከም ዝሰኣነን ካሊእ ሓደ ሰብ እውን ከም ዝቖሰለን ቢቢሲ ጸብጺቡ ኣሎ።